ግዜ ተቀየራዩ አምናይ ቀደም ዝነበሩ ሕብረተሰብ ርሂጽካ ጽዕርካ ብዙሕ ገንዘብ ይረኽቡ ነይሮም ክኾኑ ይኽእሉ እዮም እንተ ኣብ ዘለና ዘመን ሳይንስን ቴክኖሎጂን ግና ገንዘብ ብዝቐሊል ኣገባብ ክትእትወሉ ትኽእል መንገድታት ብዙሓት እዮም ሎም እምበር ሓደ ካብዚኦም ኣገባባት ክንርኢና ንሱ ድማ ከመይ ጌርካ ካብ ቲክቶክ ገንዘብ ተእቱ ዝበዛሕኩም ነዛ ቪድዮ ትሪእዋ ዘለኹም ሓደ ሕቶ ብርግጽ ኣብ ርእስኩም መጽእ ኣሎ ንሱ ድማ ቲክቶክ ገንዘብ ይኸፍል ድዩ ዝብል እዩ ብሕፅር ዝበለ ክምልሳ እንተኾይነ ብርግጽ እምበር ካብ ቲክቶክ ገንዘብ ተእቱ ኢኻ ብኸመይ ክትፈልጡ እንተደሊኹም እዛ ቪድዮ ክሳብ ትውዳእ ብጽሞና ክትከታተሉ እናበልኩ ድሕሪ ዝሓፀር መሳገሪት ክምለሰኩም እየ هرين بار تملسكم الله قدمي تبخمي أجاوب كاب تيك توك جنزب تأتو قدمي من جاري مجمرتا تيك توك انتاي قدرت حربايتا ناي تيك توك كدسس كفتني تيك توك مبار حدا كابتون من رخو بزحان ويدما سوشيال ميديا لنا نصوعهم يو تقند زل ليلو ويدما كابتون كالوت مرخبي بزحان زفليو نجر انت الله خينو ابتنك اساسل ويدما فيديو تصايتو سلسرح እዚ ቲክቶክ ኢልና ንጽውዖ ዘለና ኣብ ቻይና ዝተመስረተ ኮይኑ ብባይ ዳንስ ዝበሃል ትካዝ ማዕበለን ኣብ 2016 ንፈተነ ተባሂሉ ኣብ ቻይና ጥራይ ተዘርጊሑ ኣድማዕ ኮይኑ ስለዝተረኸበ ድማ ኣብ ነሓሰ 2018 ናብ ሙሉእ ዓለም ኣገልግሎት ክብ ዝተዘርግሐ እዩ እዚ ገለ ካብቲ ድሕረ ባይታ ናይ ቲክቶክ ክኸውን እንከሎ ኣብቲ ናይ ሎሚ ቀንዲ ዛዕባና ምስ ንኣቱ ካብ ቲክቶክ ገንዘብ ክንእትወሎም ትኽእል ትሽዓተ ኣገባባት ኣለዉ ነዚኦም በብሓደ ክንሪኦም ኢና ቀዳማይ ላይቭ ጊፍት እዚ በዛሕና ንፈልጦ ንኸውን ኢና ኣብ ላይፍ ወይ ድማ ኣብ ቀጥታዊ ፈነው ኾንካ ጌም ብምጽዋት ወይ ድማ መሃሪ ወይ ኣዘናጋዕቲ መደባት ብምፍናው ካብ ደገፍትኻ ትረኽቦ ገንዘብ ብመልክዕ ጊፍት እዩ እዚ መንገዲ እዚ ኣብቲ ዘለካ ተዓዘብትን ድሌት ተዓዘብትኻን እዩ ብቐንዲ ዝምርኮስ ካልኣይ ቪድዮ ጊፍት እዚ ካልኣይ መንገዲ ምስቲ ቀዳማይ መንገዲ ዝረኣናዮ ዝመሳሰል ኮይኑ ሓንቲ ንስኻ ዝሰርሐካዮ ቪድዮ ኣብ ቲክቶክ ምስ ሰቐልክያ ካብቶም ዝረኣይዋ ሰባት ብመልክዕ ጊፍት ወይ ህያብ ዝህቡኻ እዩ ስለዚ እዚኣ እውን ልክዕ ከም ተቐዳሚት እትረኽቦ ጊፍት ወይ ናይ ህያብ ገንዘብ ኣብ ድሌት ናይ ተዓዘብትኻ ስለ ዝምርኮስ ከመይ ኢልካ ተዓዘብትኻ ወይ ተኸታተልትኻ መሲጥካ ገንዘብ ክትረክብ ኣብቲ ንስኻ እትሰርሖ ቪድዮ ብዝያዳ ይምርኮስ ሳልሳይ ክሪኤቲቭ ፕሮግራም ቤታ እዚ ዓይነት ፕሮግራም ኣብ ቀረባ እዋን ዝተኣታተወ ኮይኑ ንቲክቶከራት ንስራሓቶም ኣፍልጦ ብምሃብ ብብዝሒ ተራእይነቶም ቲክቶክ ዝኸፍሎም ክፍሊት እዩ እዚ ካብቶም ዝረኣናዮ ዝፈልየ ነገር እንተሃልዩ ተኸታተልትኻ ዘይኮኑ ዝኸፍሉኻ ኣብ ቲክቶክ ኣድቨርታይዝ ወይ ድማ ዘወዓውኡ ትካላት ዝኸፍሉኻ ክፍሊት እዩ ናብዚ ደረጃ እዚ ክትበፅሕ ግን ክትሓልፎም ዘለካ ቀለልቲ መሰልል ኣለዉ ንሳቶም ድማ ቀዳማይ ትነብረሉ ዘለካ ኣከባቢ ይውስኖ እዩ እዚ ፕሮግራም ሓድሽ ዝተኣታተወ ፕሮግራም ስለ ዝኾነ ኣብ 7 ሃገራት ጥራይ እዚ ዕድል ክትቀማሉ ተፈቒዱ ዘሎ ንሳተን ድማ ብራዚል ፈረንሳይ ጀርመን ዓባይ ብሪጣንያ ኣሜሪካ ጃፓንን ኮርያን ጥራየን ስለዚ ኣብዘን ሃገራት እንተ ኣለኻ ኾንካ እዚ ፕሮግራም ንዓኻ ክፉት እዩ እቶም ኣብ ካልእ ሃገራት ዘለና ድማ በቶም ኣብዘን ሃገራት ዝርከቡ ኣሕዋትና ወይ መሓዙትና ጌርና እቲ ናይ ቲክቶክ ሕሳባትና ከነውፅኦ ንኽእል ኢና ካልኣይ ክሳብ 10,000 ዝኣኽሉ ተኸተልቲ ወይ ድማ ፎሎወርስ ክህልወካ ኣለዎ ብዙሕ ተኸተልቲ ወይ ድማ ፎሎወርስ ትዕብየሉ ኣገባብ ዝኾነ ሰብ ነናቱ መንገዲ ክህልዎ እንከሎ ዓይነት ዝሰርሖ ቪድዮ ግና ኣዝዩ ወሳኒ እዩ ሳልሳይ ኣብ ውሽጢ 30 መዓልታት 100,000 ርኤት ወይ ድማ ቪውስ ክትረክብ ኣለካ ኣብዚኣ ክንፈልጦ ዘለና እቲ ንጽዕኖ ቪድዮ ልዕሊ 1 ደቂቃ ክኸውን ይግባእ ብተወሳኺ ኣብዘን ውሽጢ 30 መዓልታት ኢስራ ተንቀሳቐስ ስእሊ ወይ ድማ ቪድዮ ተሰቒልና ድምር ርኢየት ወይ ድማ ቪውስ ናይተን ኢስራ ቪድዮታት እዩ ዝርአ ስለዚ ብሓንቲ ቪድዮ እቲ ዝድለ ቪውስ እንተዘይረኺብና ክንጭነቕ የብልናን ኣብ ውሽጢ 30 መዓልታት ካልእ ቪድዮ ብምጽዓን ነቲ ቪውስ ክንውስኸሉ ወይ ድማ ክትውስኸሉ ትኽእል ኢኺ ራብዓይ እታ ናይ ቲክቶክ ሕሳብ ኣውፂእኻ ዘለኻ ናይ ቢዝነስ ሕሳብ ወይ ድማ ኣካውንት ክትከውን የብላን ወይ ምስ ዝኾነ ትካል ምትእሳር ክህልዋ የብሉ ሓምሻይ እቲ ናይ ቲክቶክ ሕሳብ ወይ ኣካውንት ዘውፅእ ዘሎ ሰብ ሰራሕተኛ ናይ ቲክቶክ ዝበሃል ትካል ክኸውን የብሉ ወይ ድማ ኣብ ትሕቲ ቲክቶክ ተቆፂሩ ዝሰርሕ ሰብ ክኸውን የብሉ ምክንያቱ ኣብ ትሕቲ ቲክቶክ ተቆፂሩ ዝሰርሕ ሰብ በዚ መንገዲ ዝገይሩ ገንዘብ ክእቱ ኣይፍቀዶን እዘን ዝረኣናየን 5 ነጥባት እንተ ኣማሊከን ብክሪኤቲቭ ፕሮግራም ቤታ ዝበሃል ገንዘብ ክትእቱ ትኽእል ኢኻ ራብዓይ ሰብስክሪፕሽን ናይ ቲክቶክ ሰብስክሪፕሽን ካብ ናይ ዩቲዩብ ዝተፈልየ እዩ ኣብ ዩቲዩብ ቻነል ሰብስክራይብ ተጌርካ ትኸፍሎ ነገር የለን تا channel زهونه فيديو بزوج أطول جزء بقطع يحبرك بس دما كل الكيبل كتدلي وتحسه بقرب ترخبه بزهونه نقرأ من قدي سبسكرايب مقبر أيك فولو نيمو مدباتنا كورال ميديا كعب مستدليو سبسكرايب تقور بتحتني حتى مدبنا نعطل
بأنصار نايزنا يوتيوب ناي تيك توك سبسكريبشن تفلي كنጻጸር እንከሎ ከም በዓል ናይ ኔትፍሊክስ ዓይነት ሰብስክሪፕሽን እዩ ንሱ ድማ ናብ ናትካ ናይ ቲክቶክ ሕሳብ ሰብስክራይብ ገብር እንተኮይኑ ሓደ ሰብ ገለ ክፍሊት ክኸፍሎ ዘሎ ኣሎ እቲ ክፍሊት ወናን እቲ ናይ ቲክቶክ ሕሳብ ብዝቐምጦ እዩ ዝውሰን ንኣብነት $10 ንወርሒ ኢልካ እንተ ኣሚትከ እቶም ሰብስክራይብ ዝገብሩልካ ዘለዉ ሰባት ወርሓዊ ካብ ናቶም ናይ ባንክ ሕሳብ $10 ይቁረጽ ኩሉ ግና ናብ ናትካ ናይ ባንክ ሕሳብ ይኣቱ ማለት ኣይኮነን ቲክቶክ ናቱ ሚታውት ቆሪጹ ዝተረፈ ገንዘብ ናብ ናትካ ኣካውንት ኣታዊ ይኸውን ሓምሻይ ቲክቶክ ሾፕ ፎር ክሪኤተርስ እዚ ዓይነት መንገዲ it is game changer ወይ ድማ ነቲ ናትካ ኣታዊ ብዕጽፊ ዝውስኽ እዩ ምክንያቱ ብዙሓት ቲክቶከራት ነዚ ነገር ዝተጠቂሙ ብዙሕ ኣታዊ ዝገበሩሉ መንገዲ ስለ ዝኾነ ኣብዚ ዓይነት መንገዲ ዘድልየካ ሓደ ረብሓ ጥራይ ንሱ ድማ ናትካ ተኸተልቲ 10,000 ክበጽሑ ኣለዎ ነዚ ደረጃ እዚ እንተ በጽሕከ ቲክቶክ ዝጠቕልካዩ ድሕሪኡ እቲ ትገብሮ ነገር ኣዝዩ ቀሊል እዩ ከም ዝፍለጥ ኣብ ቲክቶክ ብዙሓት ትካላት ፍርያቶም የዋዕው እዮም ኣብዚ ምዕዋዕ ተረኻብ ምጽዋት ናብቶም ተኸተልታ ክሸጥ እንተ ጀሚርካ ብኡ መጠን ኮሚሽን ካብ ሸጥከ ይሓሰበልካ ይጅምር ብዘይክውን ናፃ ምህርቲ ወይ ፍርያት ናይቲ ትካል ናብ ገዝኻ ብምስዳድ ማዕረ ክንደይ ጠቓሚ ምዃኑ ነቲ ፍርያት እናርኣኻ ናቶም ተኸተልታ ከም ዝገዙ ትገብር በዚ መንገዲ እዚ ድማ ንሓንቲ ሸጣ ንብረት ምስቲ ትካል ብምርዳእ ናትካ ኮሚሽን ብምቕማጥ ክትሸጣ ትጅምር ናፍልጦ ኾነና ብመጽናዕቲ ከም ተረጋገጸ ሓደ ሰብ ካብ 3 ፍርያት ካብ ቲክቶክ ዝተወዓውዑ ነታ ሓንቲ ፍርያት ይገዝእ እዩ ስለዚ በዚ መንገዲ እዚ ብዙሓት ሰባት ገንዘብ ክእክቡ ክኢሎም እዮም ንስኻውን ርሑቕ ኣይኮንካን ዘላ ተበገስ ጥራይ ወይ ክትሕፀብ ወይ ዓሳ ክትሕዝ ኢትካ ናብ ባሕር ምጥላቕ እዩ ሻሻይ ቲክቶክ ሲሪስ እዚ እውን ሓድሽ መልክዕ ናይ ቲክቶክ ኮይኑ ኣዝዩ ሰሓቢ ድማ እዩ እዚ እውን ኣዝዩ ቀሊል እዩ ክትገብሮ ሽሕ ተራእይነት ኣብ ውሽጢ 30 መዓልቲ ክህልወካ ጥራይ ዘለዎ ድሕሪ እዚ ናትካ ዝኾነ ቪድዮ ዝሰራሕከዮ ኣብዚ ቲክቶክ ሲሪስ ምፃን ብቐጥታ ክሸጦ ትጅምር ንኣብነት ሓደ ሰብ ናይ ደርፊ ቪድዮ ክሊፕ እንተሰሪሑ ካብ 30 ካልኢት ክሳብ ሓደ ደቂቕ ዝበፅሕ መዋዕውዕ ወይ ድማ ካብታ ቪድዮ ክሊፕ ምሩፅ ዝኾነ ክፋል ቆሪጹ ኣብ ቲክቶክ ምስካል ንተዓዘብቱ ከምዚ ዓይነት ቪድዮ ክሊፕ ሰሪሐ ኣለኹሞ ኣብ ቲክቶክ ሲሪስ ኣትዮም ረኣይዋ እምባል ደገፍቱ ይኹኑ ወይ ተዓዘብቱ ታ ቪድዮ ከፊሎም ከም ዝርእይዎ ይገብር ክሳብ 20 ደቂቕ ዝበፅሕ ቪድዮ ኣብ ቲክቶክ ሲሪስ ክትፅዕን ትኽእል ኢኻ ጥራይ ክልተ ነገራት ክትሕልወን ዘለካ ኣለዋ ንሳተን ድማ ቀዳሚቲ ንጻረ ናይ ቪድዮ ካልኣይ ድማ እቲ መእተዊ ናይቲ ቪድዮ ኣዝዩ ሰሓቢ ክትገብሮ ኣለካ ሻብዓይ ወርክ ዊዝ ኣርቲስት ብዙሓት ሰባት ኣብ ቲክቶክ ወፂና ክንስዕሰይና እዚ ነገር እዚ ግና ናብ ገንዘብ ክንቂሮ ንኽእል ኢና ብዙሓት ኣርቲስት ወይ ስነ ጥበበኛታት ሓንቲ ደርፊ የውፅኡ እሞ ክትፍለጠሎም ስለ ዝደልዩ ገለ ክፋል ናይታ ደርፊ ኣብ ቲክቶክ ይፅዕንዋ ድሕሪኡ ንስኻ ነታ ዝፀዓንዋ ደርፊ ክሊፕ ትሰርሓላ ማለት እናሳዕሳዕካ ዲኻ ወይ ካልእ ፈጠራዊ ተንቀሳቐሲ ስእሊ ስኢልካ ነታ ደርፊ ህብቲ ኣብ ምግባር ተረኻ ትፃወት እዚ ምግባርካ ኣዝዩ ብዙሕ ገንዘብ ካብቶም ኣርቲስት ክትክፈል ትኽእል ኢኻ እዚ ነገር እዚ ብናይ ኤርትራ ወይ ድማ ናይ ኢትዮጵያ ደረፍቲ ስጋብ ሕጂ ኣይተገብረን ዘሎ ብዙሓት ናይ ደገ ደረፍቲ ግና ከምኡ ንክትገብር የተባብዑኸ ሻምናይ ቲክቶክ ቲፕ ልክዕ ከም ኣብ ዳሻይ ወይ ቤት ምግቢ ኣቲኻ ነታ ዝተቐበለትካ ዌይተር ወይ ድማ ነቲ ኣገልግሎት ዘቕርበልካ ሰብ ኣምስያ ጽቡቕ ተግባሩ ትገድፈሉ ቲፕ እዚ ድማ ኮሚ በቲ ኣብ ቲክቶክ ተቕርቦ መደባት ዝተሓጎሰ ሰብ ቲፕ ገዲፍልካ ይኽእል ታሽዓይ ክሪኤተር ማርኬት ፕሌስ ኣብ ዝተፈላለዩ ማሕበራዊ መራኸቢታት ከም በዓል ፌስቡክ ማርኬት ፕሌስ ዝብል ኣለዎን እዚ ናይ ቲክቶክ ማርኬት ፕሌስ ግና ካብ እንዝፈልዮ ነገር ተሃልዩ ኣብ ዝተፈላለዩ ናይ ብራንድ ዘለዎን ትካላት ወፍሪ ብምስታፍ ገንዘብ ክትረክብ ትኽእል ኢኻ ብተወሳኺ ናትካ ዝኾኑ ፍርያት ብምውዕዋዕ ወይ ድማ ኣድቨርታይዝ ምግባር ብቐጥታ ብቲክቶክ ክሸጥ ትኽእል ኢኻ ስለዚ ካብ ቲክቶክ ከመይ ጌርካ ገንዘብ ተእቱ ዝብል መደብ ነዚ ይመስል እዘን 9 ኣጋባት ኣዝየን ቀለልቲ ክትገብረን ዘየፀግማ እየን ኣብ ዓመት ቢልዮናት ዶላራት ዝዘዋወረሉ ሓደ ናይ ማሕበራዊ መራኸቢ ባይታ እዩ ስለዚ ተረባሕ ናይ ዝኽትከውን እቲ መፍትሕ ኣብ ኢድካ እዩ ዘሎ እወ ኣብ ኢድካ እዩ ዘሎ ሒዝካ ኣለኻ ወትሩ ትጥቀመላ ኣፕሊኬሽን እያ እዚ ድለ ንፅባሕ ከይበልካ ምብጋስ እሞ ተበገስ ኣብ መጨረሻ እምበኣር ነዚ መደብ ጠቃሚ ኮይኑ እንተረኺብኩሞ ላይክ ሼር ከምኡውን ሳብስክራይብ ምግባር ከተታብዑና እናተማሓፀንኩ ክትሓትዎ ትደልዩ ነገር ድማ ኣብ ቦታ ኮመንት ትግደፉልና ክሳብ መወዳእታ ምሳና ዝፀናሕኩም እናመስገንና ብዝተፈለየ ትሕዝቶ ክሳብ ንራኸብ ሰሰናይ